راديو إيرنا تعاتيو زركب بيت تمرتي إيطاليا بسمرا كغفت أمونغو منغستات إيطاليان إيرتران وقعوي زررب ككات أو عيد قريبو أب زيمبابوي سرعة مقابز من تقلم وطاتنياتا توفر تحرشا مريتهم كملا سلميو أب رواندا وان عليتاو هلقيت أب زم محدرو هوتيل لعليشحن كلتميتن سبات زعقو بزيغا نبريزيدنت كاغامي بمقوامو كاب دوباي تجويو أرسات زينا كتكتاتلو تصنيحكم كورات سمعتنا زرزراتو يقصل منغس إيطاليا تعاطيا زلا بسمرا تركب بيت تمرتي إيطاليا نغد كفت مس منغس إيرترا زررب كقصل بهلاوي محبر أبو سعيد زركب إيطالياوان تصوعي تقريبو እቲ ማሕበር ብመገዲ ፕሬዚደንቱ አልዶ ሬቪቶ ቢሉ ኣብዘም መሓላለፎ መልእኽቲ መንግስቲ ኤርትራ ነታ ቤት ትምህርቲ ዝዓጽወሉ እዋን ኢጣልያ ኣብ ምግታእ ለበዳ ኮሮና ቫይረስ ኣድሂባትሉ ዝነበረት ግዜ ምዃኑ ብምዝኽኻር ኣብዚ ተዛማዲ ህድኣት ተረኺቡሉ ዘሎ እዋን መንግስቲ ኢጣልያ ብዛዕባታ ናይ ኣስመራ ቤት ትምህርቲ መልኪቱ ናብ መንግስቲ ኤርትራ ዕቱብ ሕቶ ከቕርብ ፀዊዑ ካብ 1903 ኣትሒዙ ታሪክ ዘለዋ ቤት ትምህርቲ ብኸምዚ ክትዕጾ ሱቕ ክንብል የብልናን ብምባልቲ ፕሬዚደንት መብርሂታት ክወሃቦ ናብ ዝምልከቶም ሰበስልጣን መንግስቲ ኣባላት ፓርላማ ኣምባሳደር ኢጣልያ ብኤርትራን ካልኦትን ደብዳቤ መልኣኹ ፍሊጡ መንግስታት ኤርትራን ኢጣልያን ኣብ 2012 ኣብ ጽላታት ትምህርትን ካልእን ዘተኮረ ናይ ምትሕግጋዝ ስምምዓት ከም ዘካየዱ ይዝከር ድሕርቲ ኤርትራን ኢትዮጵያን ዝጀመረኦ ርክብ እውን ላዕለዋይ ልኡኽ መንግስቲ ኢጣልያ ኣብ ኤርትራ ዑደት ብምክያድ ናብታ ቤት ትምህርቲ በፂሑ ነይሩ እዩ እንተኾነ መንግስቲ ኤርትራ ምስ ለበዳ ኮሮና ቫይረስ ተተሓሒዙ ኩለን ኣብያተ ትምህርቲ ክዕፀዋ ድሕሪ ምእዛዙ ኣብ ኣስመራ ንእትርከብ ቤት ትምህርቲ ኢጣልያ ግና ፍቓድ ስርሓ ከተረክብ ከም ዝሓተተ ምስታ ቤት ትምህርቲ ቅርበት ዘለዎም ኢጣልያውያን ኣመልኪቶም ሚኒስተር ጉዳያት ወፃኢ ኢጣልያ ሉዊጂ ዲማዮ ብጉዳይ ምዕጻው ኣብ ኣስመራ ትርከብ ቤት ትምህርቲ ኢጣልያ ብዝምልከት ዝሓለፈ ወርሒ ናብ ሚኒስተር ጉዳያት ወፃኢ ኤርትራ ደብዳቤ ከም ዝለኣኸ ዲፕሎማስያውያን ምንጭታት ሓቢሮም እዮም ብዛዕባ ምዕጻውታ ቤት ትምህርቲ መልኪቱ ካብ ወገን መንግስቲ ኤርትራ ዝተዋህበ ወግዓዊ መልሲ ዛጊት የለን ኣብ ዚምባብዌ እዋን ስርዓት ሙጋቤ ናይ ሕርሻ መሬቶም ዝተመንጠሉ ወጻእተኛታት ኣውፈርቲ መሬቶም ክምለሰሎም ምዃኑ መንግስቲ ሃገር ኣፍሊጡ እቲ መንግስቲ መሬት ናይ ምምላስ መስርሕ ነቶም ብኣህጉራዊ ውዕላት ወፍሪ ናብታ ሃገር ኣትዮም ዝነበሩ ሓረስቶት ጥራይ ዝምልከት ምዃኑ እውን ኣብርሂ ዛጊት ዝተመንዝዐ ናይ ሕርሻ መሬቶም ክምለሰሎም ተኽእሎ ዘለዎም ተባሂሎም ቀሪቦም ዘለው 37 ጸዓዲ ወጻእተኛታት ሓረስቶት እዮም እቲ መንግስቲ ስርዓት ሙጋቤ ናይ ሕርሻ መሬቶም ንዝመንጠሎም ጸዓዱ ሓረስቶት 3.5 ቢልዮን ዶላር ክኽሕስ ኣብ ስምምዕ ከም ዝበጽሐ ኣብ ወርሒ ሓምለ ፍሊጡ እዩ እቲ ካሕሳ ነቲ ኣብ ልዕሊ ሕርሻ ዝነበሮም ወፍሪ ንዝወረደ ዕንወት ዝኽሕስ ዳ እምበር ናይ መሬት ካሕሳ ከም ዘይኮነ ጠቒሱ እዩ ሮበርት ሙጋቤ ፕሬዚደንት ብዝነበረሉ እዋን ንልዕሊ 4,000 ጸዓዱ ሓረስቶት ዝነበሮም ሰፋሕቲ ናይ ሕርሻ ወፍሪ ብምህጋር ንተጋደልቲ ነበርን ደገፍቱን ከም ዝዓደሎም ዝዝከር እዩ እንተኾነ እቲ ብቢልዮናት ዶላር ዝግመት ናይ ሕርሻ ወፍሪ ብዘይተጸንዐ መገድን ንፖለቲካዊ መኽሰብን ተባሂሉ ካብ ጸዓዱ ሓረስቶት ምስ ተወስደ ይትረፍዶ ንሰደድ ንውሽጢ ሃገር ዝኣክል እቶት ክርከቦ ከም ዘይተኻእለ ክግምገም ጸኒሑ እዩ ሓደ እዋን መሶብ ኣፍሪቃ ትበሃል ዝነበረት ዚምባብዌ ድሕሪ ናይ 37 ዓመታት ዘበነ ስልጣን ሮበርት ሙጋቤ ካብ 14 ሚልዮን ብዝሒ ህዝባ እቲ ፍርቁ ውሕስነት መግቢ ዘይብሉ ተጸባይ ረድኤት ኮይኑሎ ሓድሽ መንግስቲ ወፍሪ ሕርሻ ንምብርባርን ሓድሽ ናይ ንግድን ወፍርን ዕድላት ንምፍጣርን ነቶም ናይ ሕርሻ መሬቶም ዝተመንጠሎም ጸዓዱ 3.5 ቢልዮን ዶላር ክኽሕስን ኣውፈርቲ ድማ ናይ ወፍሪ መሬቶም ክምለሰሎምን ወሲኑ ይርከብ ኣብ ሩዋንዳ ኣብ 1994 ኣብ ዝተኻየደ ዓሌታዊ ህልቂት ኣብ ዘመሓድሮ ሆቴል ልዕሊ 1200 ሰባት ብምዕቋብ ህይወቶም ዘድሓነ ፖል ሩሰስባጊና ብፕሬዚደንት ፖል ካጋመ ንዝምራሕ መንግስቲ ሃገር ብምቅዋሙ ካብ ዱባይ ተጨዊዩ ከም ዝተኣስረ ማዕከናት ዜና ቃሊሐን እቲ ኣብ እዋን ህልቂት ሩዋንዳ ብዘርኣዮ ሰብኣዊ ትብዓት ዝተፈላለየ ናይ ክብሪ ሽልማት ዝረኸበ ሩዋንዳዊ ንዝፈጸሞ ታሪክ እተዘንቱ ሆቴል ሩዋንዳ ትብል ህብብቲ ናይ ሆሊውድ ፊልም ዝተሰርሐሉ እዩ ንሱ ነቲ ብፕሬዚደንት ፖል ካጋመ ዝምራሕ መንግስቲ ብትሪ ካብ ዝቃወሙን ንምዕላው ክሳብ ዕጥቃዊ ቃልሲ ክካየድ ካብ ዝድግፉ ፖለቲከኛታት ሃገር እዩ መንግስቲ ሩዋንዳ ብወገኑ ብሽበራ ከሲሱ ካሃድኖ ይጸኒሑ
ኣብዚ ሳልስቲ እዚ ካብ ዱባይ ተጨውዩ ናብ ኪጋሊ ድሕሪ ምእታው ስድራ ቤቱ ብመገዲ ዋትስኣፕ መልእኽቲ ከም ዝበፅሖም ዝሓበረት ጓሉ ጉዳዩ ብኣህጉራዊ ቤት ፍርዲ ክረአ ፃውዒት ኣቕሪባ። ወዲ 66 ዓመት ፖል ሩሰስባጊና ነቲ ንሩዋንዳ ን26 ዓመታት ዝመርሕ ዘሎ ፕሬዚደንት ፖል ካጋመ ብምቋም ንነዊሕ ዓመታት ኣብ ቤልጅየም ኣብ ስደት ክነብር ጸኒሑ። ካብ ዱባይ ብኸመይ ተጨውዩ ናብ ሩዋንዳ ከም ዝተወስደ ዝርዝር ሓበሬታ እኳ እንተዘይተረኽበ ብምትሕባር ኣህጉራዊ ናይ ድልያ መስርሕ ክተሓዝ ከም ዝኽኣለ መንግስቲ ሩዋንዳ ኣፍሊጡ። ዜና ኣብዚ ይፍጸም። ሬድዮ ኤረና ጫውጫውታ ፖለቲካ ሃገርና ኣብ ፖለቲካዊ ጫውጫውታታትና ኤርትራዊ ዝበሃል ቃል ንዜግነት ዘመልክት ምዃኑ ዘቋረፀ እዩ ዝመስል። ኤርትራውነት ንዝፈተኻዮ ትዕድሎ ንዝፀላእካዮ ድማ እትኸልኦ ዝመስሎም ኣካላት ኣለዎ። እቲ ዝገርም ግና ውሑዳት ዘይምዃኖም እዩ። ጽሩይ ኤርትራዊ ዝብል ኣፀዋውዓ ዘለና ምዃኑ እውን ካልእ ዘደንፁ ጉዳዩ። እቲ ዘይጽሩይ ዝበሃል ኤርትራዊ ኸ እንታይ ኮንጎዲልዎ ይኸውን? ዝሕፀበሉ ማይሲኢን ዶ ይኸውን? ገለ ስምዒታውያን ምስ ፖለቲካዊ ኣረኣእኦም ዘይተሰማዕ ኤርትራውነትካ ክኸልኡኻ ይመጣጠሮ። ኤርትራዊ ኮነን ኤርትራዊት ኣይኮነትን እናበሉ ድማ እቲ ጸለመ ዝሓሰብዎ ዘመተ ይጅምሮ። ካብኡ ዝገደደ ግና ጽሩይ ኤርትራዊ ዘይምዃንካ ክዛረቡ ከለዉ እዮም። ሓደ ሰብ ሓደው ኤርትራዊው ወይ ከዓ ኣይኮነን። እቲ ዘይጽሩይ ዘብሎ ዘሎ እንታይ እዩ? ወዲ ካልእ ዜጋ ምዃኑ ድዩ? በዚ ኣረዳድኣ እዚ ነዞም ኣብ ደገ ዝነብሩ ኤርትራውያን ዘይጽሩይ ኣዲና ክንብሎም? 1,000,000 ዝግምገም ካብ ህዝብና ካልኣይ ዜግነት ናይ ምቕባል ዕድል ረኺቡሎ። ኣብተን ምዕቡላት ዝበለን ሃገራት ለሚኑን ተጸቢዩን እዚ ዜግነት እዚ ተዋሂብዎ። እቲ ዜግነት ግና ብዘይ ዝኾነ ቅጽሊ ተዋሂብዎ። ጥርትብል ናይ ጻዕዳ ቆርበት ዘይብሉ ዜጋ ሽወደናዊ ወይ ጀርመናዊ፣ ኖርዌጃዊ፣ ዴንማርካዊ ወዘተ ተባሂሉ ክጽዋዕን ሙሉእ መሰል ክውሃብን ክኢሉሎ። ናይ ዘይጽሩይ ኖርዌጃዊ ዜግነት ተዋህቦ ሰብ እንተሎ ይሰማዕናን። ሓደው ዜግነት ይቕበል ወይ ድማ ይኽላእ። እዛ ናትና ዜግነት ግና ሕልፊ ዘለዋ ጌርና ክነቕርባ ኢና ንፍትን። ድሮ በዛ ምልእቲ ሓሳብ ጥራይ ስምዒታውያን ተላዒሎም ልሙድ ጭርሖታቶም ከስምዑ ከለዉ ምግማት ይከኣል። ማእልያ ብዘይብሎም ግጥምታት ጌርና ንእዛና ዘደንቆርና ዘበልና ኤርትራውነት ሓለፍ ኣለዎ ኢልና ክንኣምን ግድን እዩ። ልክዕኡ ብዜግነትካ ክትኰርዕን ባህ ክብለካን ጽቡቕ እዩ። ዝኾነ ሰብ ዓዲ ክህልዎ ግድን ምዃኑ ምዝካር ድማ ጎድን ጎኑ ኣገዳሲ ይኸውን። ካብ ካልእ ዓለም ዝመፀ ክሳዕ ዘይኮነ ዝኾነ ሰብ ናቱ ዝኾነት ሃገር ኣላቶ። ከምቲ ንሕና ንሃገርና ነፍቅሮ እቶም ካልኦት ዜጋታት እውን ንሃገሮም ከፍቅሮ ይኽእሉ እዮም። ብዙሓት ከማና ዝመስሉ ኣብ ክንዲ ብውልቃዊ መንፈዓቶም ብዜግነቶም ክኾርዑ ዝመርፁ ኣለዉ። ገለ ፈላስፋታት ከም ዝጠቕስዎ እንተኾይኑ ብዜግነትካ ምሕጓስ እምበር ብዜግነትካ ምኹራዕሲ ትርጉም ዘለዎ ኣይኮነን። ዜጋታት ገለ ሃገራት ንኻልኦት ዜጋታት ክኾርዕሎም ኣይግብኦምን ጥራይ ዘይኮነስ ኣይክእሉንን እዮም። ኩላቶም ዜጋታት ዓለም ሃገሮም ኣፍቂሮም ብምክባር ክነብሩ ከለዉ ጥራዩ ስኒትን ሰላምን ዝነግስ። ኣብ ሃገርና ናይ ዜግነት ጉዳይ ምስ ፖለቲካዊ መርገፂኻ ተኣሳሰረ እዩ ዝመስል። ደገፍቲ መንግስቲ ይኹኑ ተቃወምቲ ንዝጸልእዎ ዘበለ ኤርትራውነት እዮም ክኸልኦ ዝፍትኑ። ኤርትራዊ ኮንካን ዝብል ዘረባ ጸርፊ ብዝጥዕም መንገዲ ይውንጭፍሎ። እቲ ማዕሪኡ ዘገርም ድማ እቲ ከምኡ ዝበሃል ዘሎ ዜጋ በዚ ኣዝዩ ዝጉህ ምዃኑ እዩ። ኤርትራውነት ሽመት ኣይኮነን። ስለዚ ድማ ዝቕንጠጥ እንተተፈቲኻ ድማ ብደረጃታት እተዓብየሉ ይኮነን። ካብ ናብ ሽመትሲ ናብ ምርጫ ይቐርብ። ከምቲ ዝኾነ ዜጋ ዓለም ኤርትራዊ ድማ ነብሱ ኣብዛ ሃገር እዚኣ ዝረኸባን ሃገሩ ክትከውን ዝመረፃን እዩ። እቲ ናይ ምርጫ ጉዳይ ቁሩብ ዘሻሙ እዩ። ኤርትራዊ ክኸውን ዘይመረፀ ከሎ ገና ካልእ እትቕበሎ ሃገር እንተዘይረኺቡ ኤርትራዊ ናይ ዘይምዃን ምርጫ የብሉን። ብኻልእ ኣዘራርባ ካብ ኤርትራ ክወፅእ ኣይፍቀዶን እዩ። ኤርትራ ከም ሃገር ክትቀውም ብሉፃት ጀጋኑ ከም እተሰውኡላ ታሪኽና ዝምስክሮ እዩ። እዚ ግና ከደናግረና የብሉን። ኤርትራ ብኽቡር መስዋዕቲ ስለ እትረኽበት
ኤርትራዊ ዜግነት ካብ ናይ ካልእ ይበልጽ እዩ ዝብል ጎስኳስ መደናገሪ ኮይኑ ይዝተርፍ። ኤርትራዊ ወይ ኤርትራዊት ምዃን ጥራይ ከም ሓደ ክብ ዝበለ ደረጃ ጌርና ዝወሰድናሎ እዋን ነይሩና ይኸውን እዩ። ካብቲ ዝነበርናዮ ኩነታት ተገላጊልና ከም ሰብና ወነንትናትና ዝኾነት ሃገር ኢና ኮይንና። ኤርትራ ማዕረ ዓለማ ተሰሪዓ ማለት እዩ። ስለዚ ድማ ናትና ደባት ዘሎና ኮይንና ኣብ ካርታ ዓለም ድማ ከም ሃገር ተሳኢልና። እዚ መበገሲ እዩ ነይሩ። ብታሕጓስ ሰኺርና ኤርትራውነት ጥራይ ናብ ገለ ዘብፅሓና ዝመሰለና እውን ውሕዳት ኣይነበርናን። እቲ ስኽራንቲ ገና ክገድፎም ዘይመረፁ ወይ እውን ናይ ትዕቢት መስተ ዝውስኹ ዘለዉ ገና ምህላዎም ግና ነቲ ጫውጫውታ ፖለቲካ ሃገርና መሊሱ የጋድዶ። ዘርኢ ቆፂሮም ፅሩይን ዘይፅሩይን ኤርትራዊ ዝበሃል ምደባ ዝገብሩ ድማ ኣለዉ። ብምርጭኦም ወይ ብዕድሎም ክልተ ዜግነት ዝወሰዱ ንጎኒ ገዲፍካ ሓደ ሰብ ዜጋን ዘይዜጋን ክኸውን ኣይክእልን እዩ። ዜግነት ዝበሃል ጉዳይ ድማ ኣብዚ ዘመንና ምስ ዘርኢ ተተሓሓዘ ምዃኑ ዘብቅዕ ዘሎ እዩ ዝመስል። ዜጋ ብምዃንካ እትረኽቦ መሰላትን እትሕተቶ ጉቡኣትን ኣለዉ። በዚ እናተመራሕካ ድማ ኣብታ ሃገር ትነብር። መንግስቲ ኤርትራ ልክዕ ከምቶም ደገፍቱ ንእተቃውምዎ ዘበሉ ኤርትራውነቶም እዩ ዝኸልኦም። ብኻልእ ኣዘራርባ መሰል ዜግነቶም ከሊኡ ኣብቲ ንሱ ዝደልዮ ጉድጓድ ይሓብኦም። ሰቦም ከይሓትሎምን ምስኣቶም ዝነበሮም ርክብ ክቋርፁን ድማ ከም ዘይረኣዩ ይገብሮም። እዞም ሰባት እዚኣቶም ብባህጊ ግዝያዊ መንግስቲ ኤርትራ ደቂ ሃገር ምዃኖም ከቋርፁ ኣለዎም። ኣብዚ ኣብነት ዝግና ናይ ዘሕጂ ዘሎ መንግስትና ዝገደደ ዝገብሮ ነዞም ኤርትራውያን ኣይኮኑ ዝብሎም ዘሎ ዜጋታት ካልእ ዜግነት እውን ዝኸልኦም ምዃኑ እዩ። ኣብዚ ነጥብዚ ደገፍቲ መንግስትናን ተቃወምቱን ካብዚ መንግስቲ ኣዝዮም እዮም ዝሕሹ። ንዘይፈተውዎ ዜጋ ኤርትራዊ ኮነን ኢሎም ጥራይ ኣይኮኑ ዝኽንንዎ፣ ናይ ኢትዮጵያ ዜግነት ይዕድልዎ እዮም። እታ ኢትዮጵያ ደኣ ኣይትቕበሎም ትኸውን እምበር ንሳቶምሲ ዳርጋ ንኹሉ ናብ ኢትዮጵያ እዮም ሰድዎ። ኤርትራውያን ብምዃንና ክንሕበን ጌጋ ኣይኮነን። እንሕጎሰሉ ምኽንያታት እውን ክህልወና ይኽእል እዩ። ኤርትራዊ ዘይኮነ ግና ዓዱ ሓዲጉ ኤርትራውነትና ክወስደልናዩ ዝዓይነቱ ኣተሓሳስባ ክነንድዒ። ኣብ ፖለቲካዊ ጉዳይ ኤርትራ ካብ ኤርትራውን ላዕሊ ዝግደስ ኩሉ ይክእልን እዩ። ፖለቲካዊ ኩነታት ሃገርና ዓፊኑ ዓቕልና ስለ ዘፅበበልና ኢና ወትሩ ጫውጫው ንብል ዘለና። ዕድል ዝገበሩ ዜጋታት ገለ ሃገራት ብዛዕባ ፖለቲካ ሃገሮም ከይተጨነቑ ብሰላም ክነብሩ እነማዕድዎ ዘለና ጉዳይ እዩ። መብዛሕትኡ ሰብ እንተተኻኢሉ ናይ ሃገሩ ፖለቲካ እንተኾነውን ከይዓጀቦ ብሰላም ክነብር እዩ ዝመርፅ። እንታይ ኮይኑ እሞ ወዲ ካልእ ዜጋ ኣብ ስቓይ ፖለቲካዊ ኩነታትና ክኣቱ ዝመርፅ? ጸላእቲ ኤርትራውያን ተመሲሎም ከጥቅዑና ይፍትኑለዉ ዝብል ክትዕ እውን ይለዓል ይኸውን። ኤርትራዊ ምዃን ሓይሊ ስለ ዝህቦም ድዮም ከምኡ ዝገብሩ ዘለዉ? ኤርትራውነት ዝበሃል ሓቦን ዓቕሉ እንዳይኮነን ነዚ ዘሎ መንግስትና ኣሻዲንዎ ዘሎ። እቶም ናይ ብሓቂ ንመንግስትና ከጥቅዑ ዝደልዩ መንግስታትሲ ካልእ ዝሓየለ መንገዲ ኣለዎም። እተቃወመ ዘበለ ልኡኽ ጸላእቲ ኢልካ ክትእምን ምፍታን ብዙሕ ኣይሰርሐን። ነቲ ወናኒ ኤርትራ ዝብል መራሒ መንግስትና ተቃውምቱ ወይ ከዓ ብልክዕ ንምባሎም ጸላእቱ ኤርትራውነቱ ካብ ዝኸልእዎ ነዊሕ ገይሮም ኣለዉ። ከመገላልጾም እንተኾይኑ እንተስ ብዓባዩ ወይስ በባሓግኡ ካብ ትግራይ ከም ዝውለድ እዩ። ስለዚ ድማ ኤርትራዊ ኮነን ኢሎም ይገልጽዎ። ነቶም ኣብ ከባቢኡ ዘለዉ እውን ከምኡ ኤርትራውያን ዘይምዃኖም ይነግሩሎም። እንታይ ንምባል ኮን ይኸውን? ኩሉ ኤርትራዊ ቁንዕዩ፣ እዚኣቶም ግና ዘርኢ ናይ ካልእ ስለ ዘለዎም እዮም ከምኡ ዝገብሩ ዘለዉ ንምባል ድዩ? ወይሲ ኢትዮጵያ ልኢኻቶም እያ ከምኡ ዝገብሩና ዘለዉ እዮም ዝብሉ ዘለዉ? ከምኡ ኸይንብል ግና እዞም ተቃውምቲ እዚኣቶም ምስ ኢትዮጵያ ጽልእ ዘለዎም ኣይኮኑን። ግደ ሓቂ ንምዝራብ እንተኾይኑ እዞም ኣብ ስልጣን ዘለዉ ሰባት ኤርትራውያን ምዃኖም ዘጠራጥር የብሉን። ልዕሊኹም ኤርትራውያን ኢና ምባሎም እዩ እትገበኖም። ገለ ካብ ተቃወምቶም ብወገኖም ከም ዝናቶም ዝመስል መርገፂ ክሕዙ ዝመረፁ እዮም ዝመስሉ። ጽሩይ ዘይጽሩይ ኤርትራዊ ዝብሉ ተቃወምቲ ካብዞም ዘለውና ሰበስልጣን ኣይካሕሹን እዮም። እቲ ጽሩይ ዝብል ቅጽል ንርእሱ መደናገርን መዐሸውን እዩ። ነቲ ኤርትራዊ ካልእ ዘርኢ እንተተሓዊስዎ ኸ ረሲሑ ማለት ድዩ? ንምዃኑ ኤርትራዊ ዝበሃል ዘርኢ ኸሎ ድዩ? ብምንታይ ዓይነት ዲኤንኤ ዝቆመ ኾኑ ይኸውን? ትዕቢት ዝበሃል ዲኤንኤ ኣሎ እንተኾይኑ እንድዒ። ንምጥቕላል ኤርትራውነት ኣተሓሳስባ ኣይኮነን።
ነናትና ኣተሓሳስባ ክህልወና ግድን እዩ ፖለቲካዊ ኣረኣእያ እውን ኣይኮነን ዜጋታት በበይኑ ፖለቲካዊ ኣረኣእያ ሃልይዎም ኣብ ሃገሮም ብሰላም ክነብሩ ይኽእሉ እዮም ኤርትራውነት ዘርኢ ይኮነን ብዘርኢ ዝቆመ ሃገር ስለዘየለ ኤርትራውነት ከከም ስምዒትና እንዕድሎ ሽልማቱን ኣይኮነን በንጻሩ ድማ ኤርትራዊ ምዃን ጸርፊ ይኮነን ዜጋ ካልእ ሃገር ምዃን ማለት እዩ ኤርትራውነት ልዑል ደረጃ ዜግነት እውን ኣይኮነን ብማዕርነትን ብምክባርን ኣብ ዓለም ብሰላም ክንነብር ኢና እንደሊ ኤርትራውነት መንነት ጥራዩ እንተ ክንኮርዓሉ ወይስ ካልእ ቀጻሊ ተግባራትናዩ ክውስኖ ሬድዮ ኤረና መደብ መንስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ ሓሙስ ኮይኑ ንዓኹም ይኾኑ እዮም ዝብልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጻንሖት መደብ መንስያት ኣብ ሬድዮ ኤረና መንእስያትን ሓደ መስከረምን ሓደ መስከረም ብሓፈሻ ከም ህዝቢ ኤርትራ ብፍላይ ከዓ ከም መንእስያት ከመይ ይጸልወናን ይምልከተናን ኣብ ዓለም ካብ ጥንቲ ጀሚሩ ክሳዕ ዘለናሉ ህሞት ታሪኽ ኣብ ገግዚኡ ከከም መድረኹ ተኻይዱን ይካየዳሎን እዩ ብኡ መንጽር ድማ ሕማቑን ጽቡቕን ተሰኒዱን ይስነድን ካብ ዘበነ ምሻጥ ወዲ ሰብን ናይ ጉልበት ምዝመዛን ክሳዕ ካልኣይ ኩናት ዓለምን ጽንተታ ይሁዳውያንን ጭካነ ጀርመናውያንን ከም ኣብነት ክንጠቅስ እናፈትና ማለት እዩ እዚ ኩሉ ታሪኽ እዩ ዓለም ግን ኣብ ታሪኽ ኮፍ ኢላ ትነብር የላን ታሪኽ እናሰነደት ጉዕዞ ምዕባሊኣ ድርቀታን ኣያቋረጸትን ታሪኽ ምስናድ ክልተ ጽቡቕ ነገር እዩ ዘለዎ እቲ ዝዓበየን ዋናን ኣብ ግዚኡ ብጌጋ ኣመለኻኽታ ይኹን ብጭካነ ውልቀ ሰባት ዝተገበረ ጌጋታት ዝቕጽሉ ወለዶታት ከይደግምዎን ክመሃሩሉን ክኸውንን ከሎ እቲ ካልኣይ ድማ እቶም ዝተገብሩ ጽቡቓት ሓበንቶም ዝቕጽሉ ወለዶታት ስለ ዝኾኑ ኣቦታትናን ኣቦሓጎታትናን ከምዚ ዓይነት ጅግንነት ነይርዎም እናተባህለ ኣብ መንነቶም ንኽሰርጽ እምበኣርከስ ንሕና ከም ኤርትራውያን ካብ ካልኦት ህዝብታት ዓለም ዘፍሊ ኣብነት ዘይብልና ከም ምዃንና መጠን ኣቦታትናን ኣቦሓጎታትናን መንገድን ናይ ታሪኽ ኣመጻጽኣን ኣለዎም እዚ ኣመጻጽኣ እዚ ወለዶታት ከመይ ያቐጺሎሞን ንቐጽሎ ኣሎናን ዝብል ሓደ ዓቢ ሕቶ ክቕጀለካ ግድን እዩ ወለዶታት ነናይ ባዕሎም ሓቅን ኣመለኻኽታን ኣለዎም ንኣብነት 50 ዓመት ንድሕሪት ተመሊስና ታሪኽና ምስ ንውከስ ኣብ ሎሚ ኾይንና እንክንሪኦ ኣዝዩ ካብ ክውንነት ዝረሓቐ ጌጋን ኮይኑ ክረአየና ይኽእል እዩ እዚ ዘለናዮ ዘመን ድማ ንብሕጂ ድሕሪ 50 ዓመት ንዝፍጠሩ ደቅናን ደቂ ደቅናን ዘይግቡእ ኣካይዳ ቢሎም ክኹንንዎ ይኽእሉ ይኾኑ ስለዚ ድማ ኣብ ታሪኽ ኣየናይ ሓቂ ነይሩ ኣይነበረን ኢልካ ክትፈሊ ኣሸጋሪ ዝገብሮ ሓደ ወለዶ ሓቂ ኢሉ ንዝኣምነሉ ግና ከምቲ ቀዲሙ ዝተጠቕሰ እንተ ደኣ ተሰኒዱን ትመሃረሉን ነቲ መንገዲ ከይትደግሞ ትጥንቀቐሉን ብቐጥታ ናብ ታሪኽ ሃገርና እንተ ደኣ ተመሊስና ብዛዕባ እቲ ቅድሚ 2 መዓልቲ ዝወዓለ ዝኽሪ ሓደ መስከረም 1961 ምጅማር ብረታዊ ቃልሲ ህዝቢ ኤርትራ እዩ እዚ ታሪኽ እዚ ካብ ዝፍጸም እንሆ 59 ዓመታት ኣቑፂሩ ቅድሚ 59 ዓመታት መንእሰያት ደቂ ግዜ ዝነበሩስ እንታይ ዓይነት ኣመለኻኽታ ኾን ነይርዎም ይኸውን ምስ ናይ ሎሚ ኣነጻጺርካ ማለት እዩ ብዝኾነ ሓመድ ኢድሪስ ዓዋተ ዝተባህለ ሰብኣይ ኣብ ጎቦታት ኣዳል ዝተኮሳ ፈላሚት ጥይት ህዝቢ ኤርትራ ነቲ ብሕሪኡ ሲኢነዮ ዝበሎ ናጽነቱ ብብረታዊ ቃልሱ ናጽነቱ ከረጋግጽ ሓደ ኢሉ ከም ዝጀመረ ከም ታሪኽ ተሰኒዱሎ እዚ ታሪኽ እዚ ድማ ኣፍና ካብ ዘጽረናሉ እዋን ክሳዕ ሎሚ ሰሚዕናዮን ተደጋጊሙልናን እዩ ኣብ ዘመንና ቅድሚ እዚ ዝተጠቕሰ ዓመታት ብዝተፈጸመ ታሪኽ ምቁር ቃስ ኣብኡ ምንባር ናይ መዓልታዊ ውዕሎና ኾይኑሎ
ታሪክ ከንሎም መምሃር ካብ ምዃን ሓሊፉ ሎሚ ክሰርሕ ይኽእል ድዩ? ማሕበራዊ ሚድያታት ንሓደ መስከረም ምኽንያት ብምግባር ዝተፈላለዩ ዓይነት ርእይቶታት የሳስሎ። ንሕና መንእስያት ብዙሓት ዘዝመሰሎም እንክዛረቡ ኣጋፈርቲ ንኸውን ዘሎና ንመስል። ነቲ ኤርትራውነትና እናኣምነሉ እንተሃሊና ነቲ ኣብ ምድርና ዝተፈጸመ ሕማቕን ጽቡቕን ታሪኽና ከም መወከስን መምሃርን እንተሰኒድናዮን ዓቂብናዮን እንታይ ከይብለና? ኣብዚ ዝነፈሰ ንፋሳት ከናይ ባዕልና ኣመለኻኽታ ንሕውስ ኣለና ዲና። ብፍላይቶም ኤርትራውነት መንነት ኣቦታትናን ኣቦሓጎታትናን መንነትናን ምዃኑ ኣጥዒና ዝተረዳእና ሰባት ኣብዚ ጉዳይ እንታይ ዓይነት እጃም ነበርክት ንህሉ? ዳሓር ከዓ ታሪኽ በቲ ዘይቅበሎ ኣካል ክቀናጆን ክኸብርን መዓስ ይኽእል ኮይኑ፣ ንኣብነት ብብረታዊ ቃልሲ ህዝቢ ኤርትራ ዘይኣምን ሰብ ሓደ መስከረም ከኸብርን ኣካል ታሪኽ ኢሉ ክሓስብን ኣይትጽበዮን ኢኻ። ብርግጽ ኤርትራ ትበሃል ሃገር ኣብ 1961 እድሪስ ዓዋተ ፈላሚት ጥይት ምስ ተኰሰ ኣይኮነትን ተፈጢራ። ኤርትራ ነይራን ትነብራላን ክትነብርን እያ ድማ። ኣካል ታሪኽ ብረታዊ ቃልሲ ህዝቢ ኤርትራ ዝኾነ ሓመድ እድሪስ ዓዋተ ሽፍታ እዩ ነይሩ ዝብሉ ብዙሓት እዮም። ንምዃኑ በቲ ናይ ሽዑ መግለጺ ሽፍታ እንታይ ማለት እዩ? እድሪስ ዓዋተኸ ኣበይ ናይ ደረጃ ንቕሓት ዝነበረ ሰብ እዩ? ብዙሓት ካባና ህዝብና ቅድሚ 50 ወይ 100 ዓመታት እንታይ ዓይነት ደረጃ ንቕሓት ነይርዎ ክርዳእና ዝኸብድ ይመስል። ምኽንያቱ ታሪኽ ህዝቢ ኤርትራ ብውሕድ ጉጅለ ናይቲ ኣብ መሪሕነት ዘሎ ስርዓት ተጨውዩ ይነብር ስለ ዘሎ። ንሕጂ እምበኣር ሕፅር ብዝበለ ሓመድ እድሪስ ዓዋተ መዓስ ተወሊዱን እንታይ ተማሂሩን ካልእን ካብታ ብኣለም ሰገድ ተስፋይ ዝተጻሕፈት ኣይንፈላለ እትብል መጽሓፍን ካብ ኢንተርኔትን ብምውካስ ከነቕርበልኩም ኢና። ኣይተርሕቑ። ሬድዮ ኤረና ናጻ ድምፂ ኤርትራውያን። ሓመድ እድሪስ ዓዋተ ኣብ ሚያዝያ 1910 ኣብ ገርሰት ዝተባህለት ዓዲ ተወሊዱ። ገርሰት ኣብ ምዕራብ ኤርትራ ኣብ መንጎ ሰነይን ኦም ሓጀርን ዝርከብ ገጠር እዩ። ሓመድ እድሪስ ዓዋተ ከም ጀማሪ ሰውራ ኤርትራ ዝፍለጥ ኮይኑ ብሓደ መስከረም 1961 ኣብ ጎቦ ኣዳል ፈላሚት ጥይቱ ብምትኳስ ብወግዒ ኣንጻር መግዛእቲ ኢትዮጵያ ብረውበታዊ ቃልሲ ምስ ብጾቱ ጀሚሩ። ዓዋተ ካብ ሓረስቶት ስድራ ዝተወልደ ኮይኑ ኣቡኡ ገና ብንእሱ እንከለዩ ምስ ጠበንጃ ከም ዘላለዮ ዝንገር። ዓዋተ ካብ ብሄረ ትግረ ኮይኑ ምስ ብሄረ ናራ ዝተኣሳስር ትውልዲ ከም ዘለዎ እውን ይፍለጥ። ብ1935 ዓመተ ምህረት ከም ዓስከር ጣልያን ኮይኑ ዝተኸትበ ሓመድ እድሪስ ዓዋተ ኣብ ሓፂር እዋን ቋንቋ ጣልያን ክመልኽ ብምኽኣሉ ንዝያዳ ወታደራዊ ስልጠና ናብ ሃገረ ጣልያን ርእሲ ከተማ ሮማ ተላእኸ። ዓዋተ ካብ ቋንቋ ዲኡ ወፃኢ ቋንቋ ጣልያን ሓዊስካ ብዙሓት ቋንቋታት ይመልኽ ምንባሩ መዛግብቲ ታሪኽ ይሕብሩ። ንኣብነት ካብ ቋንቋታት ኤርትራ ትግርኛ፣ ናራ፣ ሕዳረብ፣ ኩናማ ክጥቀሱ ይኽእሉ። ዓዋተ ካብ ሃገረ ጣልያን ድሕሪ ምምላሱ ኣብ ምዕራባዊ ኤርትራ በቲ ሽዑ እዋን መሬት ኤርትራ ዝገዝእ ዝነበረ መንግስቲ ጣልያን ናይ ጸጥታ ሓላፊ ኮይኑ ተመዘ። ጸኒሑ እውን ከም ምክትል ከንቲባ ከተማ ከሰላ ብቐንዱ እውን ከም ከንቲባ ኮይኑ ኣገልገለ። ኣብ 1940ታት ካልኣይ ኩናት ዓለም ይካየድ ኣብ ዝነበረሉ እዋን ከም ብሓድሽ ምስ ጣልያን ኮይኑ ኣንጻር እንግሊዝ ብምስላፍ ኣብ ውግእ ከረን ተሳተፈ። ድሕሪ ዓወት እንግሊዝ ኣብ ልዕሊ ጣልያን ዓዋተ ኣብ ምዕራባዊ ኤርትራ ንቑሩብ እዋን ብሰላም ክነብር ድሕሪ ምጽናሕ ነዊሕ ከይጸንሐ ምስ ናይቲ ሽዑ እዋን ሰበስልጣን ዓዲ እንግሊዝ ክቃዶ ኣይከኣለን። ካብ 1942 ክሳብ 1949 ኣንጻር መግዛእቲ እንግሊዝ ጠበንጃ ልዒሉ ካልኦት ሰባት ክወዳድብ ጀመረ። ምስ ግዜ ከዓ ሰበስልጣን ዓዲ እንግሊዝ ምስ ዓዋተ ዝነበሮም ፍሕፍሕ ብሰላማዊ መንገዲ ፈትሑ። ኣብ 1950ታት ኣብ ኤርትራ ዝካየድ ዝነበረ ምንቅስቓሳት ማለት ንናጽነት ኤርትራ ካብ ጎቦጣ ኢትዮጵያ ዝጠልብ እንዳናሃረ ዝኸደሉ ዝነበረ እዋን ብምንባሩ ብ1958 ብኣብ ካይሮ ዝቕመጡ ኤርትራውያን ኣብ ትሕቲ መሪሕነት ዓዋተ ምንቅስቓስ ንናጽነት ኤርትራ ተመስረተ። ብሓምለ 1960 ድማ ብተምሃሮን መምሃራንን ነበርቲ ካይሮ
ግብጺ ተጋድሎ ሓርነት ኤርትራ ማለት ተሓኤ ተመስረተ እዚ ከምዚሉን ሃለወ ናይ ትሽዑ እዋን ሰበስልጣን ኢትዮጵያ ጥቡቅ ክትትል ኣብ ልዕሊ ዓዋተ የካይዱ ነበሩ ገለ ኣሃዱታት ፖሊስ ኢትዮጵያ ድማ ኣብ ነሓሰ 1961 ንዓዋተ ከኣስርዎ መደባት ሓዙ ገለ ኤርትራውያን ኣባላት ፖሊስ ብምንባሮም ግና እቲ ምስጢር ንዓዋተ ሕለፍሉ ዓዋተ ድማ ኣብ ምብራቕ ቁርደት ኣብ ዝርከብ ጎቦ ኣዳል ደይቡ ብሓደ መስከረም 1961 ናይ እምቢታ ተኹሲ ኣንጻር መግዛእቲ ኢትዮጵያ ወልዐ ናይ ቀደም ዓርካ ዓዋተ መሐመድ አልሐሰን ብዛዕባ ምጅማር ብረታዊ ቃልሲ እንክገልጽ ኣብ 1961 ካብ ኣመራርሓ ተሓኤ እድሪስ መሐመድ ኣድም ናብ ዓዋተ ደብዳቤ ከም ሰደደ ሽዑ ዓዋተ ከም ዝነገረንን ይብል ንሱ እድሪስ መሐመድ ኣድም ብረታዊ ቃልሲ ብወግዕ ክጅምር ከም ዝሓተቶ ይዕለኒ ነይሩ ይብል መሐመድ አልሐሰን ዓዋተ ግን ንኸምኡ ዝተዳለወ ኣይነበረን ድሕሪ 4 ወርሒ መሐመድ አልሸኽ ካብ ኣመራርሓ ተጋድሎ ሓርነት ኤርትራ ብኣካልን ዓዋተ ረኺቡ ሰውራ ክጅምር ዝኽእል እንተኾይኑ ተወከሶ ዓዋተ ድማ ንብረታዊ ቃልሲ መሪሑ ኣንጻር መግዛእቲ ኢትዮጵያ ሰውራ ክጅምር ምስ ብጾቱ ተሰማምዐ ሓገዝ ክግበረሉን ሓተተ ኣቡ ካምሳ ዝተባህለ ጠበንጃን 35 ዝኸውን ጠያይትን ድማ ሃብዎ 300 ብርን ካልእ ከም ሽኮር ቀጠፍ ዝኣመሰሉ ኣስቤዛን ደገፍ ድማ ተገብረሉ ነዚ ዝሰምዐ ስርዓት ሃይለ ስላሴ ከዓ ብቕጽበት ነቲ ናይ ብረታዊ ቃልሲ ኣዋጅ ከይተጓሃሃሮን ከሎ ክቆጽዮ ተጓየየ ዓዋተ ግን ባንዴራኹም ኣውሪድኩም ባንዴራ ኤርትራ ምስ ስቐልኩም አይና ብረታዊ ቃልሲ ጠጠው ነብሎ ክብል ሓንገደ ሓደ መስከረም 1961 ኣብ ምዕራባዊ ኤርትራ ዝርከብ ዝነበረ መደበር ፖሊስ ዓዋተ ምስ 11 ብጾቱ ኣጥቅዕዎ ን7 ሰዓታት ከዓ ኣንጻር ወታደራት ኢትዮጵያ ተተኸሱ ብወግዕ ድማ ሰውራ ኤርትራ ንናጽነት ኤርትራ ተጀመረ ብድሕሪ ዝዓዋተ ነዊሕ ከይጸንሐ ኣብ ጉንበት 28 1962 ኣብ መበል 52 ዕድሚኡ ብሕማም ዓረፈ ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደባት ከም ዝተኸታተልኩም ወይ ነይሩ ኣብ መደብኩም መደብ መንእስያት ንዝህልወኩም ሕቶ ይኹን ርኢኹቶ ወይ እውን ብትሕዝቶታትኩም ክትሳተፉ ምስትደልዩ ብኣድራሻና radioerana@gmail.com ወይ ድማ ብቁጽሪ ቴሌፎንና 0049 71 61 50 77 624 ከምኡውን ብናይ ፌስቡክ ኣድራሻና መደብ መርእስያት ኣብ ሬድዮ ኤረና ብምባል ክትወከሱና ከም እትኽእሉ ብትሕትና ንሕብረኩም ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀን ሬድዮ ኤረና ናጻ ድምፂ ኤርትራውያን